ድምፂ ኣሜሪካ እዩ ብ22 25 31 ሜትር ባንድ ሓፂር ማዕበል ከምኡ ድማ ብሳተላይት VOA 24 ብቐጥታ ዋሽንግተን ዲሲ መሓላለፍ ንሎሚ ቀዳም 18 መስከረም 2021 ወይ ድማ 8 መስከረም 2014 ዘለና መሰናድኦ ንጅምር። ቅድሚ 20 ዓመት ከምዛ ሎሚ 18 መስከረም ጋዜጣታት ብሕቲ ኣብ ኤርትራ ዝተዓፀዋሉ እዋን እዩ ናይ ቀዳመ ሰንበት ሕዝቶና እምበኣር ነዚ ኣርእስቲ ኣተኪሩ ክርእዩ ኣብ ናይ ሎሚ መደብና ቃለ ምልልስ ምስ ጋዜጠኛ ነበርን ዳኛ ላዕለዋይ ቤት ፍርዲ ነበርን ሃብተኣብ የማነ እዩ ክህልወና። ሃብተኣብ የማነ ሓደ ካብቶም መስረቲ ጋዜጣ ቀስተ ደመና ኮይኑ ኣብ መንጎኡ ግን ብትምህርቲ ንወፃኢ ምስ ከደ ኣብ ኣጋም ዕፃው እተን ጋዜጣታት እዩ ተመሊሱ። ሃብተኣብ ፈለማ ከም ዳኛ ላዕለዋይ ቤት ፍርዲ ን5 ዓመት ክሳብ ካብቲ ሃገር ዝወፃሉ 2016 ድማ ኣብ ላዕለዋይ ቤት ፍርዲ ናይ መጨረሽታ ይግባኝ ሰማዒ ነይሩ። ሃብተኣብ ኣብ ክፍሊ ሕጊ ኮሌጅ ጥበባት እውን መምህሪ ነይሩ። ንተስፋታትን ኣመታትን ብሕታውያን ጋዜጣታት ከምኡውን ዳሕራይ ኣብ ሚኒስትሪ ፍትሒ ዝነበሮ ተመክሮ ኣተኣሳሲሩ ተሓቲቱሎ። ነዚ መደብ ዘዳለወ ኣብርሃም ተስፋ ልኡል እዩ። ናብኡ ከብለኩም يمسكنك قاشاي هابتاب يماني كاب سويسرلاند الجامعة ናይ ብሕቲ ጋዜጣታት ክትነግረኒ ምስ ምቅራብ ናይ قوام ክትዓት ዝካየደሉ ዝነበረ ስለኒ ነፃ ፕረስ ዝብል ኣዋጅ ወፂ ነይሩ። ቅድሜና ሓንቲ መስቲያት ትበሃል ሰቲት ገለ ተመስሪተን ነይረን ውሕዳት ንሕና ከዓ ነቲ ሕጊ ፕረስ ምርኩስ ብምግባር ናብ ሚኒስትሪ ዜና ኣመልኪትና ሚኒስትሪ ዜና ድማ ሰር ንግዲ ፍቃድ ዋኒን ዝበሃል ኣሎ ናው ኸይድና ቀጥዕታት ኣማሊእና በቃ ላይሰንስ አውጢና ብኡ ስራሕና ጀሚርና ማለት እዩ። እስኻ ካብቶም መስረትና ጋዜጣ ቀስተ ደመና ኸሞ ቀስተ ደመና ካልእ ናብ ዘመን መብዛሕትኡ ብናይ ሕጊ ተምሃሮ ወይ ከዓ ብምሩቃት ናይ ሕጊ ተመስሪተን እንታይ ምትሓዝ ስለዘሎ እቲ ናይ ሕጊ እቲ ናይ ጋዜጠኝነትን እቶም ክልተ ጋዜጣታት ዝጠቀስካየን ዝመስረትና ኣስመራ ዩኒቨርሲቲ ተስዓን ሓደን ኣቲናቶም ናይ መጀመርያ ብሕጊ ዝተመረቕና ኢና ብዙሕ ኢንቨስትድ ተገበረልና ኢና ኸኣኒ ስለዚ ሓላፍነት ስማዕና ነይሩ። ኣብ ዩኒቨርሲቲ ክንመረቕ ከለና ጆርናል ናይ ክንከፍት ኢና ተንቀሳቒስና ማለት እዩ። እዚ ጆርናል ናይ ሕጊ ድማ እንታይ እዩ ዓንቀጻት ናይ ሕጊ ዝምልከት ምክንያቱ ኤርትራ ተኣትዎ ዝነበረት ኢልና ዝሓሰብናዮ ዝባሃግናዮን ተስፋ ዝገበርናሉን ናብ ሓደ ቋማዊ ስርዓት ሕጋዊ ስርዓት ዝኸይድ እሞ እቲ ህዝቢ ከዓ ነቲ ቅዋም ክላለዮ ንሕጊ መሰሉ ኣብ ሕጊ ዘሎ ክላለ ነዚ ከምዚ ኣመሰለ ጆርናል ክነውፅእ ኣለና ኢልና እቶም ተምሃሮ ናይ ሕጊ ንእከብ ነርና። እዚ ኮነልና ኣይከኣለን ብዝተፈላለየ ምክንያት። ስለዚ ነዚ ኣጋጣሚ ብምጥቃም ኢና ናብቲ ናይ ነፃ ፕረስ ዕድል ጌርና ኢንፋክት ተቐንዲ ዝነበረ ነዚ ሓሳባት እዚ ንምቕፃል እዩ። ኣፍሉጣ ናይ ሕጊ ኣብ ሕብረተሰብ ኤርትራ ዋላ እኳ ካብ ዘበናት ዝራቐቐሉ ዝነበረ ሕግታት ናቱ ያተዋን ሕግታት እንተነበርዎ ነቲ ዝቐውም ዘሎ ቋማዊ ዲሞክራሲያዊ ሕጋዊ ስርዓት ኢልና ተፀቢናዮ ዝነበርና ንዑ ዝኸውን ከዓኒ ክትዓት ክግበረሉ እቶም ኣብ ሲቪላዊ ገበናዊ ካልእ ሕግታት ዘሎ መሰረታዊ ሕግታት ክፈልጦም ኣብኡ ትንታነታትን ሓተታትን ንምግባር እዩ። እዚ ስመበገሲ ነይሩ። እስኹም ካብቶም ጋዜጣ ቀስተ ደመና ድመስረትኩም ይኹን ነርኩም መን ዝምውለ ነይሩ? እቲ ገንዘብ ናይ ሕተሚ ካበይ ተምፅኡ ነርኩም? ካብ መጀመርያ ዋላ ሓንቲ መጀመርያ ብዙሕ ገንዘብ ዘድዮ ኣይኮነን ነይሩ። ምክንያቱ ባዕልና ዘዋፃናየ 500 ገለ ናቕፋ ድዩ ኣደኖ ብር በትሽዑ ኣዋፂና ነቲ ናይ መሕተሚ ኣጀሚርናያ ማለት እዩ። እቲ ካልእ ከዓኒ እቲ ናይ ታይፕ ምግባር ፓብሊሸር ኣብ ናሚናስ ዝበሃል በብቲ የኽፍለና ማለት እዩ። እሱን ርትዓዊ ገይሩ የኽፍለና ነይሩ። ኮምፒተር ኣይነበረናን ዝኾነ ነገር ኣይነበረና። ስለዚ ናይ መሕተሚ ዋጋ ጥራይ ዝንሽፍን ነርና። ስለዚ ዋላ ሓደ ዝምውለና ኣይነበረን። ብዙሕ ገንዘብ እውን ዘድልዮ ኣይኮነን ነይሩ። ምክንያቱ ዓበይቲ ኦፊሳት ኣይነበረናን ንብገስ ኢና ነርና የብልናን። ስለዚ ባዕልና ንፅሕፎ ብኢድና ናብ ተንፀሓፍቲ ንህበን ናይዚ ከዓ ዝምውለና ኣካል ኣይነበረን። መብዛሕትኩም ናይ ሕጊ ተምሃሮ ምሩቃት ወይ ተምሃሮ ኢኹም ነርኩም ዝኾነ ዝቐሰምኩሞ ትምህርቲ ብሚኒስትሪ ዜና ድዩ ወይ ብካልእ ኣካል ነይሩ ዘሽዑ ኣብቲ ምስራት? ንሕና እንታይ መስለካ ኣብቲ ግዜት እውን ናይ ጆርናሊዝም ቤት ትምህርቲ ኣይተኸፈተን ነይሩ። ድሓር ተመስሪቱ ንሕና ግን ናይ ሕጊ ተምሃሮ ጥራይ ዘይኮና ብዙሕ ኮርሳት ንወስድ ኢና ናይ ስነ ፅሑፍ ክእለትና ንኸነማዕብል። ምክንያቱ ሕጊ
صحفت argumenti ብዙሕ ኮርሳት ንወስድና ንጽሑፍ ኮርሳት ንወስድ ናይ ፖለቲካል ሳይንስ ካልኦት ናይ ሶሺዮሎጂ ከም በኽንያቱ ሕግሲ ዘይትንክፎ ዓውዲ የለን ሕጊ ንበይኑ ሕጊ ጥራይ ሆንካ እንትመሃር ብዛዕባ ሕብረተሰብ ትመሃር ብዛዕባ ፖለቲካ ትመሃር ብዛዕባ ስነ ጽሑፍ ክትጽሕፍ ስለዘለካ ውሳኔታት እዚታት ከም ክሳይታ ሓሲብልና ኾን ኽእል ትፍቃድ ዝተዋሃበና ቁርብ ምልስ ከብለካ ናብታ ናይ መሳለጢ ኣብ እንዳምናሰ ኮምፒውተር ሴንተር ትጽሕፉ ከም ዝነበርኩም ትሕብረን ለኻ ክሳዕ መጨረሻ ከምኡ ደን ቀጽለን ወይስ ካብኡ ዳሕራይ ወፅነን ክንደይ ጋዜጣታት ከኡ ይምርኮሳ ነይረን ኣብቲ እንዳምናሰ እንታይ ይመስለካ እቲ ኣነ ዝነበርኩሉ ግዜ ኣነ ስጋዕቲ ኣነ ዝነበርኩሉ ትምህርቲ ዝኸደሉ ኩልና ኣብ ሓንቲ ኮምፒውተር እንዳሚናሰ ኢና ንገብር ነርና ማለት እዩ ንሕና ብኢድና ንጽሕፎ ሒትና ንህበን እሳተን ጽሕፎ በብመዓልትኻ እዩ ነይሩ ኣው ሕጂ ብልክዕ ኣይዝክሮን እምበር 6 ገለ ጋዜጣታት ኣው ነይረ መዓልተይ መዓልቲ ንዓና ፋንዮም ታሓንቲ ጋዜጣ ትመጾም ኣብዚ እውን እሳቶም ዓባ ኣበርክቶ ነይርዎም ብተወፋይነት እዮም ዝሰርሑ ነይሮም ተንጸሓፍቲ ይኹኑ ሚናሴ ሓደ ዝሕግዞ ብጣዕሚ ንፉዕ ሰብ ቢንያም ዝበሃል ነይሩ ስጋዕ ሰዓት 1 ስጋዕ ሰዓት 2 እንዳሰርሑ እዮም ዘካይድዎ ነይሮም ዋላ ሓንቲ እዚ ሓደ ካብቲ ፀገም ዝነበረና ምክንያቱ ዓቕሚ ነበረን ጋዜጣታት ፕላስ ኣታው ብዙሕ ስለ ዘይነበሮ ንሓደ ዓመትን ገለን ዝኸውን ስጋዕ ኣነ ዝነበርኩሉ ዋላ ሓንቲ ኣብኡ ተጠቃቒድና ኢና ኮምፒውተር መግዚ ዓቕሚ ኣይነበረናን ማለት ብጀካ ሰቲት ኦፊስ ነይርዎም እሶኸማን ዳዊት ይሳቅ ካብ ወፃኢ ዝሓዘን ኮምፒውተራት ይመስለኒ ኦፊስ ዝተማልአ ዝነበሮም ካባና ሰቲት ጥራዮም ካልኦት ግን ተጨቃጨቅና ብዛንዳ ሚናሰት ትበሃል እንደ ኮምፒውተር ሰንተር ኣዊና ሰርሖ ነርና ሁሉ ነገር ማለት ዳሕራይ ግን ከም ዝዝክሮ ናትነናተን ቤት ጽሕፈት ሒዘን እየን ምስለን እንተን ጋዜጣታት ብዘይካ ዘመን ኣብ መጨረሻ ከምኡ ጀሚረን ነይረን መባእታዊ ንኣሽቱ ገዛውቲ ሒዘን ነይረን ኣብ ዝርግሐ ናይተን ጋዜጣታት ኣብ መሸጣ ናይ ዝርግሐስ ከመይ ነይሩ እቲ ኣገባብኩም ኣብዚ ኸማን ሓደ ፀገም ነይርና እተን ጋዜጣታት ንሳሓተማ ዘከፋፍል ኣኽሊሉ እምባያ ዝበሃል ንፉዕ ሰብ ኢንፋክት ኣብ ትሕቲኡ ኸዓ ብዙሓት ቆልዑ ነይሮሞ ንዕኦም እሱ ካብ ቤት ማሕተም ወሲዱ ነተን ጋዜጣታት ዝርግሐን ኣብዚ ሓደ ፀገም ነይሩ እቲ ቤት ማሕተም ሓንሳ የዳናጉዮ ምስ ምድንጓይ ኣብኡ እንታይ ክኸውን መስለካ ሓደ ሰብ ንሓንቲ ጋዜጣ ናብ ኦፊስ እንድሕሪ ሒዝዋ ኣትዩ ኩሎም ቶም ኣብ ኦፊስ ዘለዉ ኣንቢቦም መቡ ስለዚ ዝምለስ ጋዜጣታት እውን ነይሩ ማለት እዩ ዝተመለሰ ጋዜጣታት ከይተሸጠ ንሕና ብነፃ ኸማን ንሰራዊት ከምብዎን ሰደሎም ነርና ስለዚ ምስቲ ድሓር ዘጋጠመና ምውሳኽ ማሕተም ተን ጋዜጣታት ዋላ ሓንቲ ጥራይ ብኒሕን ብህልኽን ከየን ዝኸዳ ነይረን ኣብ ብዙሕ ዓዲ ጋዜጣ ካብ መሸጣ ትረኽቡ ኣታው ኣዝዩ ውሕድ ወይ ምወላ ብደገ ወይ ከዓ ናይ መዋዕውዑ ምወላይ እኹል መዋዕውዑ ኸነርኩም ዶ ብትእዋንቲ ንሕና ብጀመርቲ እንዲና ነርና ከነዋዕዋዓሉ ንኽእል ትካላት ብዙሓት ኣይኮና ነረን ዘዋዕዋዓ ካብኡ ዝርከብ ዋላ ሓንቲ እቶት ኣይነበረን ዝገርመካሲ ንሕና እቲ ዋላ ናይ ሕጊ ምሁራት ዳኣ ንኹን እምበር ክልተ ትካላት ከነዋዕዋዓልኩም ኢሎሙና ኢጅፕት ኤርላይንስ ሓንቲ ኸዓ ፒራሚድ ትብል እጂ ንመዓልቲስ ኣብ ነፍሲ ወከፍ ዝተሓተመት ክተስዓ ናቕፋ ክኸፍሉና ተሳሚዕና ሕጂ ኣብ መጨረሻ ሰልዲ ሃቡና ተበልናዮም ተስዓ ናቕፋ ን6 ኢኹም ኢልኩምና ገለ ኢሎም ዋላ ሓንቲ ሰልዲ ኣይረኸብናን በዚ ምክንያት ዝኸማን ዓገበሉልና ገለ ኢሉ ምልክያስ ኣብ ጋዜጣ ኣውፂኡ ምክንያት መእሰሪ ከማን ኮይኑ ነይሩ ቁሩብ ድሕሪት ክመልሰካ ዝምድናኹም ምስ መንግስታዊ ኣካል ከመይ ነይሩ ካብቲ መጀመርያ ካብ ምስራታት ሒዙ ኣብዚ እቲ ሽግር እቲ ዕላማ ናይ ነፃ ፕረስ ሩዱ እዩ ፕረስ ዓብዪ ሓይሊ እዩ ፖለቲካዊ ማሕበራዊ ቁጠባዊ ፍልጠት ንምዝርጋሕ ዜጋታት ዜጋን ሓበሬታን ክረኽቡ ምግባር መሰረታዊ መሰላት ሰብኣዊ መሰላት ናጽነታት ምጉስጓስ ምክልኻል ሰው ሃገራውያታ ንመምህርታም ንምዕማቕ ሃገራዊ ሓድነት ሰላም ምርግጋእ ብዓብዩ ከዓ ቤት ትምህርቲ ናይ ዲሞክራሲ ኮይኑ ሓሳብካ ናይ ምልውዋጥ ባህልን ኣሰራርሓን ንኽምዕብል ኣብ ሃገራዊ ጉዳያት ድማ ብዙሕነት ርእይቶታት ዕድል ንኽህብ ካብ ክፍልታት መንግስቲ ድማ ብፍላይ ኣብዚ ፕረስ ሓደ ዓብዪ መቆፃፀሪ እዩ ፅሕፈታት መንግስቲ ፍትሓት ክረኽብሉ ዝግባእ ኣብቲ ሕጊ ንባዕሉ ሰፊሩ ኣሎ ስለዚ እቶም ኣብ ተዘርዚሮም ሕጂ ክጠቕሶም ፀናሕኹ እሳቶም ንክንገብር ሓደ ጋዜጠኛ ከዓ መሰላትን ጉባእትን ኣለዎ
ሓደ ካብቲ መሰላቱ ድማ ጋዜጠኛ ካብ ዝኾነ ይኹን ወግዓዊ ይኹን ዘይወግዓዊ መንግስታዊ ይኹን ዘይመንግስታዊ ምንጪ ሓበሬታ ዜና ናይ ምርካብ ቅንዕነቱ ድሕሪ ምርጋጽ ድማ ናይ ምዝርጋሕ መሰል ኣለዎ ስለዚ ሓበሬታ ምርካብ ዝኸበደ ማለት ኣብ ብዝኸድካዮ ሓበሬታ ዝበካ የለን እዚ ሓደ ማሕንቆ ዝኸውን ኣብዚ ናይ ሓበሬታ ካልእ እቲ ግዜ ሽዑ ውግእ ዝካየደሉ ግዜ እዩ ነይሩ ኣነ ዝክሮ ዓወታት ክርከብ ከሎ ኣብ ኤርትራ ክልተ ጋዜጠኛታት ነይሮም ሓደ ኣሌክስ ላስ ዝበሃል ናይ ፍሪላንስ ናይ ቢቢሲ ነይሩ ሓደ ድማ ሳዕላይ ነይሩ ሳሚ ሳሊን ንዕኦም ብሓንሳ ብሄሊኮፕተር ገለ ወስዶም ንሕና ናብቲ ቦታ ከይድና ዜና ክንሰርሕ ካብቶም ዝምልከቶም ሓበሬታ ከነምፅእ ብዙሕ ግዜ ሓቲትና ተኸልኪልና ማለት እዩ ካልእ ኣማራጭ ስለዘይብልና ሓበሬታ ካብ ሳሚ ሳሊንስ ካብ ኣሌክስ ላስ ንገዝእ ነርና ንሓንቲ ስእሊ ሓደ ግዜ ስእሊ ናይ ታንክታት ናይ መዳፍዓት ናይ ሰራዊት ንሓንቲ ስጋ 500 ናፋ ዝገዛናሉ ቁሩብ ድሕሪት ምልስ ከብለካ መጀመርያ ሰንሰርሺፕ ነርኩም ድዩ ሓቂ ብዛዕባ ቁሩብ ክትነግር እንተትኽእል እቲ ኣነ ዝነበሩ ኩሉ ግዜ ፍጹም ዋላ እኳ ኣብ ሕጊ ሳንሱር ክግበር ተኮይኑ መንግስቲ ብኣዋጅ ንቅድም ከውፅእ ኣለዎ ዝብል እንተኾነ ብዘይ ኣዋጅ ግን ካብ መጀመርያ ሳንሱር ነይሩ እዩ እዚ ድማ እቲ ንጋዜጠኛታትን ጸሓፍትን ነቶም ንመሰል ሓሳብካ ብናጽነት ምግላጽ መጽሓፍ ዝተግሁ ሓናቕ ነይሩ ክበሃል ይከኣል ስለዚ ካብ መጀመርያ ጀሚሩ ዝኾነ ዝወፅእ ኣብቲ መጀመርያ ኣነ ዝነበሩ ኩሉ ሳንሱር ከይተገበረ ሓንቲ ነገር ክሕተም ኣይክእልኒ ምክንያቱ እቲ ቤት ማሕተሙ ናይ መንግስቲ ፌርማ ይተሓተም ዝብል ነፍሲ ወከፍ ፔጅ እቶም ሰለስተ ሳንሱር ዝገብሩ ሰባት ከይፈረሙሉ ክሕተም ኣይከኣልኒ እዚ ሓደ ኣጸቢቑ ከቢድ ዝገብሮ ነይሩ ምክንያቱ ሳንሱር ዝገብሩ ዝተመደቡ ሰባት ድማኒ በቃ ከምዚ ካብ ጻጸ ደም ንምውፃእ ካብ ሃመማ ዓጥሚ ንምርካብ በቃ ዘይሓሰብካዮ እንዳተርጎሙ ኣዝዩ ከቢድ ነይሩ እንዳዜና ኸ ኣብቲ ጎቦ ፎርቶ እዩ ዘሎ ዓቐበት ወፂኻ ዳርሃትካ ከይተወድአ ክፀንሐካ ክእል ሓንሳ ኣብ ክትዕ ተሕልፎ እዚታት ብጣዕሚ ኣሸጋሪ ነይሩ ዳሓር ግን ኣብቲ ድሒሩ ብድሕረይ ሚኒስተር በራኺ ከም ዘዝለቆ ሓላፍነት ባዕልና ንወስድ ንሕናስን ኣማዛዝን ናይ ሕጊ ሰባት ኢና ጋዜጠኛታት ኢና እቲ ሓላፍነት ንስኮሞ ባዕልና ሕትት ተለኻ ብሕጊ ንሕተት ኣንበሪ ከም ቆልዓ 10 ሰዓት እዚ ጽሓፉ ኢልካስ ፍጹም ከም ዘይንቃሳቀስ ጌርና ኢልና እውን ሓደ ግዜ እውን ኣመልኪትና ነርና ከምዚ መሓይሸልና ኢልና ብዙሕ ዓረ ተዘይኮይኑ ክንዓፅወን ኢልና እውን ኣመልኪትና ዝነበርናሉ ግዜ ዝዝከር ማለት እዚ ሬድዮ ድምፂ ኣሜሪካ እዩ ትከታተልዎ ዘለኹም መደብ ቃለ ምልልስ ሓደ ካብ መስረቲ ብሕታውያን ጋዜጣታት ኤርትራ ዝኾነን ዳሕራይ ኣብ ላዕለዋይ ቤት ፍርዲ ዳኛ ዝነበረን ሃብቲ ኣብ የማነ ንጉዳይ ናጻ ፕረስ ኣመልኪት እዩ ኣንጋዲ ዝመደብ ኣብርሃም ተስፋልኡል እዩ ካልእ ዝነበረ ሕሜታ ናይተን ጋዜጣታት ንቕፌታ ማለት እዩ ኣብ ኣስመራ ጥራይ ዝተሓፅራን ናብ ካልእ ናይ ኤርትራ ወገን ኣይበፅሓነን ዝብል ነይሩ ሞ ብሸፈነ እዚ ከመይ ትሪኦ እዋ ልክ ዝበዝሑ እቶም ጋዜጠኛታት ኣብ ኣስመራ እዮም ነይሮም ግን ከዓ እንታይ ጠቃሚ ነይሩ ኣብቲ ግዜ እቲ ኤርትራውያን ተነቃቂሖም ነይሮም መምሃራን ኣብ ዞባታት ዘለው ብፍላይ ናብተናትና ጋዜጣ ሕጂ ካብ ከረን ክልተ መምሃራን ነይሮም ካብኡ ፀብፃብ ዝልእኹልና ኣብ መንደፈራ ኣብ ዓዲ ኋላ ነይሮምና ኣብ ዝተፈላለዩ ቦታታት ባዕሎም ወለንተኛታት ደብዳቤ እንዳፀሓፉ ሓበሬታ ዝቡና ነይሮም እምበር ልክዕ ኣለኻ እቲ ዝነበረ ዓቕሚ ካብ ኣስመራ ወፃኢ ክኸዳ ኣይክእላን ኢንፋክት ከማን እቲ ዓቕመን ብግፋእ ብሃገራዊ ኣገልግሎት ብገለ እንዳተዳኸመ እውን ዝኸይድ ነይሩ ቀሊል ብድሆ ይኮናን ዘሕልፋ ነይረ ማለት ኣብ ንእሽተይ ክመልሰካ እቶም ጋዜጠኛታት እንታይ ውሕስነት ነርኩም ካብ ኣገልግሎት ናፃ ዲኹም ነርኩም ግድን ክትገዙ ነርኩም ብዛዕባ እስከ ቁርብ ክትነግረኒ እወ ንሕና ኣጋጣሚ እንታይ እዩ ካብ ሰራዊት ተሳሒብና ነርና ዝግ ምስ በለት ኩናት እምበር ንሕና ኢና ከማን መጀመርያ ካብ ዩኒቨርሲቲ ዝኸድና ሃገራዊ ኣገልግሎት ማለት እቶም ናይ ሕጊ ተማሃሮ ዝነበርና ግን ኣብቲ ዳሕራይ እዋን ምስ ምትሓዝ ናይ ባድመ ኩሉ ሰብ ይኽተት ተባሂሉ ስለዚ ጋዜጠኛታትካ ኩሎም ከቲቶም ስለዚ እቶም ናትና ጋዜጠኛታት ዝነበሩ ንኣብነት በዓል መድሃኔ በዓል ተመስገን እዚኦም ኩሎም ባሮንቱ ኣርሒቆም እዮም ከማን መዲቦሞም ማለት
ብዙሕ ሽግር ዘጋጥም ነይሩ ምክንያቱ ኩሉ ሰብ ከቲቱ ከም ጋዜጠኛታት ደቂ ኣንስትዮ ነረን ዘይከተታ ዝተሓገጋዛና ከም በዓል ኣስመረት መድሃኔ ንዒማ ካልኦቱን እዚኦም ፃዕሪ ኣካይዶም ኣፃኒሖመነተን ጋዜጠኛታት ናይ ስፖርት ወዳ ሃለቃ ዝበሃል ነይሩ እዚኦም ብዙሕ ፅዒሮም ዳሓርውን ጂብ ጀርመን ዘሎ ፀሓይ ወልደ ሩፋኤል ዝበሃል እዚኦም ብዙሕ ሓጊዞም ምክንያቱም ኣባላት ናይ ቦርድ ናይ ጋዜጣ እቶም ጋዜጠኛታት ብማእሰርቲ ሚልክያስ ብማእሰርቲ ኸይዱ መድሃኔን ተመስገን ድማ ብግፋን ብክሳይን ኣብ ሰራዊት ኣርሒቆም ስለዝተመደቡ ከቢድ ግዜ ዘሕልፋ ነይረ ስለዚ ከም ጋዜጠኛታት መጠንሲ ዝኾነ ናይ ምንቅስቃስ ሓለፋ ኣይነበረኩም ልዕሊ ካልእ ሰብ ማለት እዩ ቀስተ ድማ ኮንስ ካልኦት ካልኦት ጋዜጠኛታት ኩሎም ከምዮም ነይሮም ኢንፋክት ከማል ዝገደደ ክሳይ ነይሩ ሕልፍ ዝበለ ምክትታል ነይሩ ማለት ከም ዝኾነ ሰብ ከማን ካብ ሰራዊት ፍቃድ ወሲዶም ኣብ ዝመፁሉ ግዜ በቃ እንዳተኸታተልካ ግፋ ብምክያድ ከም ዘይንቀሳቀሱ ዝግባእ ሓደ እውን ሓደ ናይ ፀቕጢ ናይ ዓፈና መገዲ ጥቀሙሉ ነይሮም ብዙሕ ዓቕሊ ዘፅብብ ምክትታል ነይሩ ዝበዝሑ ጋዜጣታት ጋዜጠኛታት ከምዮም ነይሮም ብጥበብ እዮም ዘካይድዎ ነይሮም ማለት ናብታ ናይ ምዕፃውን ክመልሰካ ክዕፃው ከሎ ኣበይ ነርካ ናብኡ ክወስድ ዝኽእል ኢልካ ክፍታ ነርካ ዶ ካብ መጀመሪኡ ኣነ ዋላ ሓንቲ እንታይ መስለካ ኣነ ሽዑ መፀ ኣጋጣሚ ትምህርቲ ወዲኤ መስከረም 2001 እየ ንኤርትራ ተማሊሰ ሃገር ሰላም ኣሎ ደሓን ኣሎ ጋዜጣታት ክንፅሕፍ ክንቅፅል ኢና ገለለ ኣእምሮይ ብኸምኡ ቀሪበ እምበት መፀ ነይረ ንመፅናዕቲ ኢለ ሽዑ ፀሓፍ ነይሩ ቃለ መጠይቕ ገብሩ ነይሮም እትዮም ፖለቲከኛታት ብወገነይ እዚታት ናብዚ ክምዕብል ኢሉ ዝብል ሓሳብ ኣይነበረንን ምክንያቱ እዚ ከም ፅቡቅ ኣጋጣሚ ከማን ዋላ እቲ ውድብ ህዝባዊ ግንባርሲ በቃ ኣብ ውሽጡ ሓሳብካ ናይ ምግላፅ ርእቶኻ ናይ ምግላፅ ዲሞክራሲ ናይ ምስፋሕ ዕድል ክንረክብ ኢና ኩሎም ሃገራውያን እዮም ብዛዕባ ሃገሮም ዝሓስቡን ዝቁርቆሩን እዮም ኩሎም ቶም ኣብኡ ርእቶኦም ዘፍሰሱ እዚ ንመፃኢ ናይ ኤርትራ ዓብይ ኣሰት ክኸውን እዩ ዋላ ሓንቲ ስክፍታ ከምኡ ኣይነበረ ምክንያቱ ዝሕትት ዋላ ሓንቲ ድማ ዝተገብረ ነገር የለን 34 ሽሕ ዝሕተማሉ ዝነበረ ህዝቢ ዝሳተፋሉ ዝነበረ ካብዚ ዓቢ ዲሞክራሲያዊ ክትዕ ልዝብ ከዓ ከቶ ኣበይ ምኽርከብ ከም ግምትካ ክሳዕ ክንዚ ክቕፅል ክእል ኢልካ ሓሲብካ ትፈልጥ ምክንያቱ ንግዜአን ተዓፅየና ትብል ነራታ ናይ መጀመርያ መምርሒ እሞ ከምኡ ዝመስለካ ምክንያቱ ሓደ ክስታይ ገይሩስ ንግዜኡ ምስ ምባልቲ ክኽፈታ እየን ጋዜጣኛታት እውን ኣብ ቤት ፍርዲ ቀሪቦም እቲ ጉዳዮም ብሕጊ ክትሓጂ ተስፋ ነርና ዝሕትት የብሎም ቤት ፍርዲ ከዓ ነፃ ክብሎም እዩ በቃ ኣብ ዛንታ ናይ ዓለም ተራእዩ ዘይፈልጥ ቀድ ናይ ስራ ተኸታታሊ ዓመት ዓፈና ናይ ሓሳብካ ምግላፅ ናይ ፕረስ ስራ ተኸታታሊ ዓመት ዳሃይ ዘይብሎም ጨት ጋዜጠኛታት ናብ ክስታይ ክመልሰካ ሕጂ ድሕሪ ምዕፃወን እስኻ ኣብ ሚኒስትሪ ፍትሒ ኣብ ወሳኒ ቦታ ካነርካን ክሳብ ዳሕራይ ትወፅእ ከበጥካ ማለት እዩ ኣብቲ ሚኒስትሪ ፍትሒ ብዛዕባ እቶም ማእሰርቲ ናይቶም ጋዜጠኛታት ተዘርቢ ይፈልጥ ዶ ሓደ ፀገም ነይሩ ካብ መጀመርያ እቲ ሓደ ፀገም ኣብቲ ፍትሒ ትካላት ፍትሒ ዝነበረ ካብ መጀመርያ ካብ ሰውራ ዝመፀ ኣታሓሕዛ ናይ ፖለቲካን ሃገራዊ ድሕነት ዝምልከት በቃ ብመንግስቲ ይተሓዝ ብሃገራዊ ድሕነት ዝተሓዝ ዝብል ከም ሓደ ካልቸር ተወሲዱ ንኣብነት እንተወሲድካ እዞም ናይ ደርግን ናይ ገለ ምሩኻት ዲኦም ናይ ምስ ደርጊ ዝሰርሑ ዝነበሩ ወጣተኛታት ኾኑ ኤርትራውያን ኣብ ፍርዲ ክቐርቡ ክልክዕ ከምቲ ብኢትዮጵያ ዝተገብረ ከምኡ ኣይተገብረን በብግዚኡ ምስ ተቃወምቲ ገለ ዝበሃሉ ጅሃድ ዝበሃሉ ገለ ዝበሃሉ ብሃይማኖት ዝምልከት ዝእሰሩ ዝነበሩ በብግዚኡ ዝእሰሩ ዝነበሩ ጀሆባ ድዮም ብናይ ፔንቴኮስታል ተኸተልቲ እዚኦም ኣይቀረቡን ሓደ ትራዲሽን ተወሲዱ ማለት እዩ እዚ እውን መንግስትን ኣብ ፍርዲ ከነቕርቦም ኢና ኢሉ መጀመርያ ነይሩ ድሓር ከዓ ናትናፍ ኣተሓዛ ኣለና ገለ ሰሚዕና ነርና ስለዚ ምስ ፀንሐ ትራዲሽን እዩ ዝኸይድ ማለት እዩ ስለዚ ኣብ ሚኒስትሪ ፍትሕስ ዝኾነ ናቶም ጉዳይ ተልዕሊ ኣይፈልጥኒ ማለት እዩ ቤት ፍርዲ እኳ እንታይ ዝገብር መስለካ ቤት ፍርዲ ስራሕ ናይ ቤት ፍርዲ ተሓተኒ ተለኻ ፖሊስ ምርምሮ ነቲ ጉዳይ ፖሊስ መርሚሩ ናብ ኣኽባር ሕጊ ይሕልፎ ኣኽባር ሕጊ ከዓ ክስ መስሪቱ
كسمسيتو يقرب مالتي شعو تقصيص المتسب وعلودي وعلن بمرتعو أراويت إذو السن مالتي سلازي عبتي نقازيتنياتات زملكات فتينو عبيت فرمتي عيفلتني بيت فرلون قريبو عيفلت بلعلو تحلفتنا أرشاخا بزعب استفلا لي قطامي زيوم بناي كحدت هاجريم تخسم زلو بخوم وقاينا أنا بيت فرد أرمنا ما قريبنا أنا معناتو لعليو فردخ وهاو مثل زغلي زبل زرباتات لمو ريت خابز انتاي زخونه جبنسي جبن زبحلت أبت جبناو حجد سفيرو له كم عنكت إذن أي كحدت زبحل نهاجر كا حليف كا مهاب جل زبحل زون أب جبناو حجد زلي لابنت أب عنكت كلتميتن سسان حدن الله لا على خدعات جلزول سلازم بحر خدعات فتيمون كوينو كساعة قريبو منقسي نابتي زمن خوتا بيتفرع قريبو بمرتعو الله مرتعو قريبو كفردوم خنيرو سلازي انا بيتفرع قربوم زي مدلايو انتي زريعكا مرتعو خم زي يقولوا مرتعو انت زهلون يرو اخول مرتعو انت زهلون يرو خدعات يكون كلاس تقاسكا زخونه يكون قبل بحقتها تحيزو زقبو خركر تخايدلو تزفرد كفرد من سخاله معناه نقولو بو تخصصهم قبلنيات كانوا تصنعوا تفردهم الساعه كندي يتبصح مخونه نيرو هو حجي اب ارتا اب تجبنا وحجي ماكسيمم زفرد نابنس كله تي زقت خبر عن قطات انتي تفردي نابنت ابناي قتلت كما ابنت اجرك دلي هذا سبب كلتا وي ثلاثه سبب انت قتلوا بتجبنا وحجي موت وحلفت كفرد دبل ግን በትሕግና ኤርትራኻ ሚትን አንቀጽ ሚትን 16 ዝበሃል ኣሎ ሞት ዝፍረድ ሰብ ፈፂሞ ቃለሊ ዘይብሉ ምዝኸውን እዩ ስለዚ ኤርትራ ኣነ ስጋዕ ዝፈልጦ ኣብዚ ዝሓለፈ 30 ዓመት 3 ሰብ እዮም ጥራይ ብሞት ተፈሪዶም እሳቶም ከማን ብዙሓት ሰባት ዝቆተሉ ማለት ናይ ሓደ ሰብ ጥራይኻ እታ ናይ ሞት ክሳይ ተፈፂማ ብዝተረፈ إذا بمولو كل تسب قتلوا ثلاثة تسب قتلوا تفردي أمانجو 25 حلفت 25 وحلفت مالك بنا إرسا حجن تاي مالتي حجن تاي زبلة كات ناسنا أمكرو زبها لنا هذا سب كل تسب قتلوا 25 عامت أنت تأثر إذا خاطر تبزح زفرت 25 عامت أنت تأثر أبيت بعثر تقولين أبو طباي انتريو هيوتو وطي جبنا يفصمني تباهيلو منلو تعسى مزرئي حمزه عام سلام زبل اب حدث شو مس نبي عصرت متودع يوط معناته نابن 25 عامت انت دئسر ابشم انت عامتن 4 ورحين وط معناته حلفت انت تاثيرها حلفت بنا ارثا 15 عامت ስለዚህ ዞም ሳዚዮም በስ خبره ولا تزفرود نيرمتي بس حلفت ولا تزفرود خبره جبن ዝበሃል ኣብ ኤርትራ ዝዋዕ ፍርድሲ ቀደም 5 ዓመት ወጥዮም ማለው ስለዚህ بحق ተዝተሐድ ነይሩ ቀዳይ ነገር جبن ከም ዝፈጸሙ ክራገጥ ነይሩ መጥዖ ቀርብ ኣሎ እዚ ለሓደ ቻሌንጅ እዚ ሓሊፍካውን ሕልፈት ተዝፍሮድሲ 15 ዓመት ቀደም ወጥዮም ማለው إذا عانت ما أسرتن ما قطعتن ناتهم ناي بوليتيكا أسراتن تدماميرو أبتي مسحنا حقنا إرفع أنت قلتوا ترى صايت قلتوا سندي تزخفه مخنياتو بيت فردي تكالات فتحي زقوم أنا منتهي بيت فردي بيت حفت مخبار حق زقوم مسرتاوي ناي سبعة مسألات نمحلاوي بيت فردي مالت وحس ناي حرنتاتن ناي ناتنتاتن مخنياتو تايز بلنا ناي زخانة سب هيوت وي ناتنت وحرنت زي قبوء مسرح فتحس كوسر يبلو مخنياتو حدا ودي سب تزعابي ناي منبار مخنياتو سي هيوتن حرنوتني حرنوتو خطواسيو تخونكا خط أسرو تخونكا بزي حقاول مسرح فردي كوسر يبلو مالتي ስለዚህ ካብዚ ዝኸፍእ እሺ ኻት ኣብነት ኣብ ኤርትራ ከምሉ ምጥንታይ እዚ መስርሕ ዲዩ ፕሮሰስ ባንክ
እንታይ ይብሉ ቦታትና ኸማን ካብ ብዘይ ፍትሒ ዝኸደት በቕለይሲ ካብ ብዘይ ፍትሒ ካብ ብፍትሒ ዝኸደት በቕለይሲ ብዘይ ፍትሒ ዝኸዳ ቆለይ የግዛን ስለዚ ፍትሒ ቤዚክ ሕጂ እቲ መሰረታዊ ሓርነታትን ናጽነታትን ናይ ህዝቢ ኣይሕሎን ዘሎ ብዘይ ግቡእ ተኣሲሩ ዘድሕኖ ኣካል የለን ማለት ምክንያቱ ትቤት ፍርዲ ዝበሃል ዋሕት ናይ ሓርነታትን ናይ መሰላትን ክኾን ዝግባኦ ከምዘይ ሰርሕ ገይሮም ማለት ስለዚ ህዝቢ ኤርትራ ኣብ ውሕስነት ዘይብሉ መነባብሮ ይነብር ኣሎ ማለት ዳሕራይ ኣብቲ ናይ ዝተመሓሸ ናይ ሲቪላዊ ሕጊ ኤርትራ እውን ኣብ ካልእ ብዙሕ ኣዋጃት እውን ሰሪሕካ ነርካ እሞ ኣብኡ ኸ ንናጽነት ሓሳብካ ምግላጽ ወይ ከዓ ናጽነት ፕረስ ዝምልከት ዝኾነ ንኹን ዓንቀጽ ወይ ንዑ ዝምልከት ነገር ኣሎ ዶ እንታይ ይመስለካ ኣብ ፅሑፍ ሕጂሲ ንኣብነት ኣብ ፅሑፍ ዝምልከት ኩሎም ቶም ሕግታት ዝበዝሑ ፅቡቃት እዮም ነው ማለት ኣብ ተግባራውነት እቲ ሕጂ ሽግር ዘሎ ኣብኡሲ ንፅሑፍ ዝምልከት ኣብቲ ተሓጊጉ ዘሎ ዝምልከት ዝድርት ከምዚ ገይሩ ዝዕፍን ነገራት የለን ሕጋዊ ተሓዛ ክህሉ ዋላ እቲ ናይ ሕጊ ፕረስ እንተሪኢኻሲ ገበናት ዝበሃል ኣብ ዓንቀጽ 15 ዘርዚርዎም ኣሎና ጋዜጠኛታት ሰናዳእቲ ጋዜጣ ገበን ዝፍቱ በብደረጃኡ ሰሪዕዎም ኣሎ ስለዚ እንድሕር ሓርነት ሓሳብካ ምግላጽ ደረታት ዝግበረሉስ ብሕጊ ጥራይ የመስግነካ ዳኛ ሃብተኣብ የማነ ካብ ስዊዘርላንድ ንሃብተኣብ የማነ ነመስግን ከምኡውን ጋዜጠኛ ኣብርሃም ተስፋልኡል ናይ ሎሚ ትሕዝቶና በዚ ዛዚምና ኣለና ጽባሕ ኣብ ተመሳሳሊ ኣርእስቲ ምስ ካልኦት ኣጋይሽና ከምኡ ድማ ብዛዕባ እዚ ኣርእስቲ ካብ ሲፒጀን መንግስቲ ኤርትራ ብዛዕባ እቲ ምዕጻው ዝህቦ ምላሽን ሒዝና ክንቀርብ ኢና ንሓላፊ ስለያ ሶማልያ ነበር ፋሓድ ያሲን ሓዊሱ ተሳፈርቲ ሒዛ ብጅቡቲ ኣቢላ ናብ ሞቃዲሾ ክትበርር መደብ ዝነበራ መገዲ ኣየር ቱርኪ ኣንፈታ ቀይራ ንኢስታንቡል ቱርኪ ክትምለስ እያ እዚ ከምዚ ኢሉ ካሎ ፕሬዚዳንት ሶማልያ ንስልጣን ቀዳማይ ሚኒስተር እቲ ሃገር ከም ዝገደብዎ ዝረኸብናዮ ዜና ሓቢሩ ሃሩን ማዕሩፍን መሐመድ ካዩን ንዘዳልዎ ሪፖርት በትረ ስልጣን ካቕርቦ እዩ ሚኒስትር ወፃኢ ጅቡቲ መሐመድ ዓሊ የሱፍ ብጅቡቲ ገይራ ናብ ሞቃዲሾ ክትበገስ ኣበረራ ዝነበረት መገዲ ኣየር ቱርኪ ናብ ዝተበገሰትሉ ኢስታንቡል ቱርኪ ክትምለስ ከም ዝተወሰነ ገሊፆም እዮም እታ ነፋሪት ብሰንኪ ቴክኒካዊ ፀገም ካብ ጅቡቲ ከም ዘይተበገሰት እውን እቶም በዓል ስልጣን ጠቂሶም መሐመድ ዓሊ የሱፍ ኣብ ዝፀሓፍዎ ትዊተር ናብ ሞቃዲሾ ክትሓልፍ ዝነበራ መገዲ ኣየር ቱርኪ ብመሰረት ፓይለት እታ ነፋሪት ዝሃበ ሓበሬታ ቴክኒካዊ ፀገም ስለ ዘጋጠማ ካብ ጅቡቲ ኣይተበገሰትን ይብሉ እዚ ከምዚ ኢሉ ከሎ ወሃቢ ቃል ቪላ ሶማልያ ወይ ከዓ ቤት ፅሕፈት ፕረዚደንት ሶማልያ ማለት እዩ ዓብድረሺድ መሐመድ ሓሺ በቲ ጅቡቲ ኣብ ልዕሊ ተሳፈርቲ ፈፂማቶ ዝበሎ ምጥዓስ ዓለም ለኸ ሕጊ ዘጣዓስ እዩ ይብል ጅቡቲ ነቲ ሓላፊ መገዲ ናብ ሞቃዲሾ ንኽኣቱ ክተፍቅደሉ እውን ሓቲቱ ሚኒስትር ወፃኢ ጅቡቲ ግና ነቲ ካብ ሶማልያ ዝተዋህበ መግለፂ መደናገሪ ዜና ክብል ይነስጎ ኣብ ማሕበራዊ ሚድያ ዝዝርጋሕ መደናገሪ ዜና ኣሎ ንጅቡቲ ናብ ናይ ሶማልያ ውሽጣዊ ብድሆታትን ቅልውላውን ንምሕዋስ ዝግበር ምድንጋር ኣሎ ይብል መግለፂ ጅቡቲ ምንጭታት ስለያ ሞቃዲሾ ንቪኦኤ ኣብ ዝሃብዎ ሓበሬታ መገዲ ኣየር ቱርኪ ነቲ ሶማልያዊ ሓላፊ ስለያ ዝነበረ ፋሓድ ያሲን ናብ ሞቃዲሾ ሒዛቶ ንኸይተኣቱ ሰበስልጣን ሶማልያ መምርሒ ከም ዝሃቡ ኣረጋጊፆም ኣለው ይብሉ ኣብ መንጎ ፕረዚደንት መሐመድ ዓብዱላሂ ፎርማጆን ቀዳማ ሚኒስትር ሑሴን ሮብለን ዝነበረ ርክብ ብሰንኪ ጉዳይ ምስዋር ኣባል ስለያ ዝነበረ ሶማልያዊት እክራን ተኽሊን ፈራሕ ተባላሽዮ ኣሎ ፕረዚደንት ፎርማጆ ንስልጣን ቀዳማይ ሚኒስትር ሮብለ ንሕገ መንግስቲ ጥሒሱ ምስ ፕረዚደንት ሰናይ ናይ ስራሕ ርክብ የብሉን ኢሎም ንገለ ካብ ስልጣን እቲ ቀዳማይ ሚኒስትር ከም ዝገደቡ ትማሊ ሐሙስ መግለፂ ብሃቦም ይዝከር ብመሰረት መግለፂ ፕረዚደንት ቀዳማይ ሚኒስትር ሮብለ ዝነበሮ ስልጣን ምቁፃርን ምብራርን ሰራሕተኛታት ተመንጢሉ ኣሎ ይብል ሮብለ ግና ንክሲ እቶም ፕረዚደንት ነፂጉዎ ፕረዚደንት ስልጣን ቀዳማይ ሚኒስትር ንኽገድብ ሕገ መንግስቲ ኣይፈቅደሉን ከም ዝበለውን እቲ ዜና ይሕብር ንምክትታልኩም ነመስግን በዚ ድማ ናይ ሎሚ ፈነወና ንዛዝም ኣለና ፅባሕ ክሳብ ንራኸብ ሰሰናይን